ፍልሰት፣ ውርደትን ጊላነትን ንኸብቅዕ። መደበር ቴሌቪዥን ሲኤንኤን ኣብ ሊብያ ስደተኛታት ከም ገላዩ ክሽየጡ ከለዉ ዘርኢ ስእሊ ኣብ ዝዘርግሓትሉ እዋን፣ እቲ ኣብ ጥንታዊ ታሪኽ ደቂ ሰብ ብምስክሕካሕ ዝዝከር ዛንታ ጊላነት፣ ኣብዛ ስልጡን መትከላት ኣሎኒ እትብል ዘመናዊት ዓለም ተመሊሱ ምኽሳቱ ዘየስደመሞ ኣይነበረን። የግዳስ፣ ናይዚ ዝሓለፈ 20 ዓመታት ተመክሮ ፍልሰትን ስደተኛታትን ብደቂቕ ክከታተል ንዝጸንሐ፣ እዚ ተርእዮ እዚ ከገርሞ ኣይክእልን። በንጻሩ እኳ ደኣ ብዙሕ ሕቶታት ዘበጋግስ እዩ። ደድሕሪ እቲ ስእሊ፣ ሕብረት ኣውሮጳ ኣብ 2018 ን10,000 ሓዲግ ተሪፎም ዝርከቡ ሰባት ከርብሕ ዝኽእል ስደተኛታት ናይ ምቕባል ፕሮግራም ሓንጺጽና ኣለና ክብል ዘውጽኦ መግለጺ እውን ንባዕሉ ካልእ ተወሳኺ ሕቶ ዘለዓዕል እዩ። ድርኺት ናይዚ ተበግሶ እዚ ሓልዮት ድዩ ወይስ ሽፋን ናይ ካልእ ፖለቲካዊ ዛዕባ? ድርኺቱ ብዘየገድስ፣ መሰረታዊ ጸገም ኣብ ምፍታሕ እንታይ ኣበርክቶ ክገብር ይኽእል? ናይ ብሓቂኸ ምቕባል ስደተኛታት ፍታሕ ድዩ? ኣብ ክንድኡ፣ እቲ ልክዕ ጠንቂ ፍልሰትን ስደትን ኣለሊኻ ናብ መሰረታዊ ፍታሕ ምቅላብ ዘይድለየሉ ዘሎ ምኽንያት እንታይ እዩ? ሓደ፣ ብርግጽ እንታይ እዩ? ኣብዚ ዝሓለፈ 20 ዓመታት፣ ኣብ ዓለምና ሓደ ካብቲ ብዓቐንን ስፍሓትን እናዓበየ ክመጽእ ዝጸንሐ ገበናት፣ ዘይሕጋዊ ምስግጋር ሰባት፣ ሂዩማን ትራፊኪንግ ኦር ስማግሊንግ ኮይኑ፣ ኣብዚ እዋን እዚ ድሕሪ ንግድ ዕጸ ፋርስ ምስ ዘይሕጋዊ ንግድ ኣጽዋር ኣብ ካልኣይ ደረጃ ተሰሪዑ ይርከብ። እዚ ናይ ሊብያ ስእልታት ደኣ ከም ሓድሽን ኣሰንባድን ወረ ዓለም ኣገሪሙ እምበር፣ መጽናዕትታት ከም ዝሕብርዎ፣ ኣብ ዝተፈላለየ ከባቢታት ዓለም ብገምጋም ዓመታዊ ካብ 800 ክሳብ 900,000 ሰባት፣ መብዛሕትኦም ደቂ ኣንስትዮ ዝርከብኦም ቆልዑን መንእሰያትን፣ ካብ መበቆል ቦታኦም ተማሕዮም ብኣሰጋገርቲ ናብ ዝተፈላለየ ከባቢታት ዓለምና ክፍለሱ ወይ ክሽየጡ ጸኒሖም እዮም። ካብዚ ቅንጣብ ወፍሪ ርእሰ ማል ዘይሓትት ኢንዳስትሪ ዝርከብ ኣታዊ ድማ ዓመታዊ ክሳብ 40 ቢልዮን ዶላር ከም ዝበጽሕ ይግመት። ኣብ ዝሓለፈ 20 ዓመታት፣ 10 ሚልዮን ኣፍሪቃውያን፣ መብዛሕትኦም ሰብ ምሉእ ጉልበት መንእሰያት፣ ካብ ሃገራት ማእከላይ፣ ደቡብ፣ ምዕራብን ምብራቕን ኣፍሪቃ ናብቲ ምድረ ገነት ብምባል ዝሓልምዎ ምድረ ኣውሮጳን ኣሜሪካን ንምስጋር ዘይተኣደነ ገንዘብ ንሰጋገርቲ እናኸፈሉ ናብ ዝተፈላለየ ማእዝናት ዓለም ከም ዝሳገሙ ዝተፈላለየ ጸብጻባት ዜና የነጽር። ልዕሊ 50,000 ዝኾኑ ካልኦት ድማ ሲናይ ቆሪጾም ናብ እስራኤል ከም ዝኣተዉ ይፍለጥ። ኣብ ነፍሲ ወከፍ ዓመት፣ ሓደገኛ ኩነታት ማእከላይ ባሕሪ እናሰንጠቑ ናብ ኣውሮጳ ክኣትዉ ምጽንሖም ኣብዚ ቀረባ ግዜ ዝወጸ ጸብጻብ ይጠቅስ። ጸብጻብ ላዕለዋይ ኮሚሽን ስደተኛታት ውድብ ሕቡራት ሃገራት ከም ዘመልክቶ ድማ፣ ኣብ መላእ ዓለም ኣስታት 20 ሚልዮን መረቤቶም ዝለቐቑ መንእሰያት ብስደት ኣብ ዝተፈላለያ ሃገራት ወረቐት ንምርካብ ቀንፈዘው ይብሉ ኣለዉ። እዚ ፍልሰት እዚ ገና ብምልኣት ዘይተገልጸን ዘይተነግረሉን ኣዝዩ ብዙሕን እምብዛ ዘሕዝንን ናይ ህልቂት ታሪኽ ዝሓቖፈ እዩ። ኣብ ልዕሊ ደቂ ኣዳም፣ ብዝያዳ ድማ ኣብ ልዕሊ መንእሰያት ዘውርዶ ዘሎ መከራ፣ ጭንቅን መቕዘፍትን ጸዊኻ ኣይውዳእን። ኣብ ልዕሊ ዜጋታት ኣፍሪቃ ብፍላይ ዝወርድ ዘሎ ሃስያ ብቐሊል ዝግመት ኣይኮነን። ኣማኢት ዘይሕጋውያን ስደተኛታት ዝጸዓነት መርከብ ጥሒላ። ክንድዚ ዝኣኽሉ መንእሰያት ኣብ ኣጻምእ ምድረ በዳ ሞይቶም ተረኺቦም። ክንድዚ ዝኣኽሉ በሰጋገርቲ ጅሆ ተታሒዞም ዝብል ዜናታት ዳርጋ ዳርጋ ዕለታዊ ዝስማዕ እዩ። ጸብጻባት ዜና ከም ዘመልክቶ፣ ካብቶም ብዘይሕጋዊ መገዲ በሰጋገርቲ ንኣውሮጳ ክኣትዉ ዝህቅኑ መንእሰያት ኣስታት 40 ሚእታዊት ብዝተፈላለየ ሓደጋ ህይወቶም ይስእኖም። ኣብዚ እዋን እዚ ኸኣ እቲ ተግባር ናብ ቅሉዕ ንግድ ጊላነት ተቐይሩ፣ ዓለምና ሳገምቲ ኣብ ዕዳጋ ወሪዶም፣ ዓደግቲ ድማ ብቕሉዕ ክዋገዩሎም ክትዕዘብ በቒዓ። ስደትን ፍልሰትን ህዝብታት ኣብ ኩሉ ከባቢታት ዓለም፣ እንተላይ ኣብቲ ምዕቡል ዓለም እውን ዘሎ ተርእዮ ኮይኑ፣ ኣብ ኣፍሪቃን ቅልውላዋት ኣብ ዘዕንዎ ዘሎ ካልእ ከባቢታት ዓለምናን ግን ኣብ ኣዝዩ ኣሰካፍን ኣተሓሳሳብን ደረጃ በጺሑ ይርከብ። ነዚ ምቹእ ባይታ እዚ ብምምዝማዝ ዝተኸስተ ዝተራቐቐን ውድብን ኣህጉራዊ ገበን ምስግጋር ሰባት ዘውርዶ ዘሎ መከራ፣ ጭንቅን መቕዘፍትን ድማ መግለጺ ኣይርከቦን እዩ። እዚ ገበን እዚ ኢንዳስትሪ መሸጣ ቆልዑን ምንዝርናን ኣስፋሕፊሑ ፈጢሩ፣ ኣብ ታሪኽ መዘና ዘይብሉ ባርነት ኣስፊኑ፣ ክሳብ ግዳያት እናቐተልካ ኣካላት ደቂ ሰብ ናይ ምሻጥ ዕዳጋ ኣዕብዩ፣ ዘስካሕክሕ ህልቂትን ውርደትን ምንጋሱ ዝፍለጥ እዩ። ሓቂ እዩ፣ ስደትን ፍልሰትን ዝተፈላለየ ደረኽትን ሰሓብትን ጠንቅታት ክህልውዎ ይኽእሉ እዮም። ቀዳማይን መሰረታውን ጠንቂ ድኽነት፣ ግጭትን ዘይምርግጋእን ከም ዝኾነ ኣየካትዕን። እዚ ድማ ውጽኢት ናይቲ ኣብ ዓለምና ሰፊኑ ዝርከብ መዝማዝን ገባትን ቁጠባዊ ፖሊሲታትን ንዕኡ ንምውሓስ ዝግበር ምስዋር ቅልውላዋትን ዶብ ዘይብሉ ምትእትታዋትን እዩ። እዚ ውዱብ ኣህጉራዊ ገበን ከኣ መለቀብትኡ ኮይኑ ዝመጸ ተወሳኺ ፖለቲካውን ቁጠባውን ሸርሒ እዩ። ቀንዲ ዕላምኡ ኣብ ልዕሊ እተን ኣብ ምምዕባል ዝርከባ ሃገራት ዝካየድ ምዝመዛ ባህርያዊ ጸጋ ብቐጻልነት ምውሓስ፣ እዘን ሃገራት ካብ ጥረ ምህርቲ ጥራይ ዘቕርብ መባእታዊ ቁጠባ ከይወጻ ምስንኻል እዩ። በዚ ኸኣ እቲ ምሁር፣ ሞያዊ፣ ክኢላውን ዓቕምን ብምዝቋቕ፣ ትምህርትን ሞያን ዘይብሉ ድማ ምንጪ ሕሱር ዕዮ ከም ዝኸውን ንምግባር ደይ መደይ ኢልካ ይስርሓሉ ኣሎ። ንነጋዶ ፍልሰት ባይታን ሃዋሁን ንምፍጣር ዝካየድ ጸወታ ስለያዊ ትካላትን ዘሰንዮ ኣደንቋሪ ፕሮፓጋንዳን ከኣ ድሙቕ ሕላገት ናይዚ ዓቢ ሸርሒ እዚ እዩ። ስጊንጥርነት ናይዚ ጉዳይ እዚ ግዳ፣ እቶም ብድሕሪት ብምዃን ነዚ ሸርሒ እዚ ዝመርሑን ዘወሃህዱን ኣካላት ተሰልቢጦም ሓለይትን ተደናገጽትን መሲሎም ብስም ሰብኣዊ መሰላት ክመጻደቑን ንኻልኦት ክጥቅኑን ክሓምዩን ዝስምዑ ምዃኖም እዩ። ክልተ፣ ብገበናት ፍልሰት ሊብያ ተሓማይት ድያ? ሕንፍሽፍሽ ሊብያ ንነጋዶ ፍልሰት ምቹእ ባይታ ፈጢሩሎም ከም ዘሎ ንምግንዛብ ምርምር እውን ዘድልዮ ኣይኮነን። ምስ ጉዳይ ፍልሰት ብዝተኣሳሰር ኣብ ሊብያ ኣለዉ ዝበሃሉ መንግስታት ኢድ ከይሃለዎም ዝሕመዩ ምዃኖም ግን ሓደ ካብ ዓበይቲ ላግጺ ናይ ዘለናዮ እዋን እዩ። ግደ ሓቂ፣ ኣብ ሊብያ ዘሎ መንግስቲ ወይ ዘለዉ መንግስታት ኣብ ፍልሰት ወይ ጊላነት 21 ክፍለ ዘመን ተሓተትቲ ክኾኑ ይኽእሉ ድዮም? ኣብ ሓንቲ ብውሽጣውን ግዳማውን ረቋሒታት ተረሚሳ ሕጊ ኣልቦ ዝኾነት ሃገር ከምዚ ዓይነት ተርእዮታት እንተተኸስተኸ እንታይ ከገርም ይኽእል? ቅድም ቀዳድም ክምለስ ዝግብኦ ሕቶ፣ እዚ ኣብ ሊብያ ተኸሲቱ ዝርከብ ባዶሽን ሕጊ ኣልቦነትን ብኸመይ እዩ መጺኡ ዝብል እዩ። ናይቲ ኣቐዲሙ ኣብ ሊብያ ዝነበረ ስርዓት መዓመር ቃዛፊ ፈራዶ ወይ ደያኑ ብምዃን ምዝራብ ትርጉም ዘለዎ ኣይኮነን። እቲ ዝነበረ ስርዓት ጽቡቕ ወይ ሕማቕ ምንባሩ እዋናዊ ጉዳይ ስለ ዘይኮነ። እቲ ይኹን እቲ፣ ሓደ ፍሉጥ ሓቂ ግን ኣሎ። ኔቶ ኣብ መጋቢት 2011 ንስርዓት ቃዛፊ ክቕይር መጥቃዕቲ ክውስን እንከሎ፣ ዝኾነ ሕጋዊ ወይ ፖለቲካዊ መወከሲ ኣይነበሮን። እቲ ብኣደናጋሪ ፖለቲካዊ ጸወታ ንማሕበር ሃገራት ዓረብ ኮነ ካልኦት ዞባውያን ውድባት ቀሲብካ፣ ንኣባል ሃገራት ባይቶ ጸጥታ ንገሊኤን መጋበርያ ተጠቒምካ፣ ንገሊኤን ድምጸን ኣልዚብካ፣ ንሓደ ዘይሕጋዊ ወተሃደራዊ ስርሒት ሕጋውነት ብምልባስ፣ ኣብ 2011 ዓመተ ምህረት ኣብ ሊብያ ዝተፈነወ መጥቃዕቲ፣ ብዓይኒ ሕልናን ሞጎታውነትን ካልእ ብዙሕ መነጻጸሪ ጭብጥን ቅኑዕ ከም ዘይነበረ ኣብ ግዜኡ እውን ብሩህ እዩ ነይሩ። ሎሚ ኸኣ ዓለም ኣብቲ እዋን እቲ ባይቶ ጸጥታ ዘሕለፎ ምክልኻል በረራ ዝብል ውሳነ ብቕጽበት ናብ መጥቃዕቲ ነፈርትን ሚሳይላትን ዝተሰጋገረ በየናይ ምኽኑይነትን ሕጋዊ መስርሕን እዩ ነይሩ? ክንዮቲ ውሳኔ ሓሊፍካ ናብ መጥቃዕቲ ንምስግጋር ዝተራእየ ልዑል ምህንዳድከ ቁንቁኝኡ እንታይ ነበረ? እቲ ስጉምቲ ብሓቂ ድሕነት ህዝቢ ሊብያ ንምውሓስ ድዩ ነይሩ? በየናይ ሞጎት? ንምዃኑኸ ህዝብታት ዘልዕልዎ ፖለቲካዊ ይኹን ቁጠባዊ ሕቶታት ብኸምኡ ዝኣመሰለ ዝያዳ ዕንወትን ሕንፍሽፍሽን ዝፈጥር ወተሃደራዊ መጥቃዕቲ ፍታሕ ክረክብ ይኽእል ድዩ? እቲ ርቡጽ ጣልቃ ሓቀኛ ዕላምኡ እንታይ ነበረ? ፖለቲካዊ ፍልቀትን ምዕባለን ምቅልጣፍ ዶ ወይሲ ምኹላፍ ወይ ድማ ረቢጽካ መኣዝኑ ከም ዝስሕት ምግባር? እቲ ሕጂ ኣብ ሊብያ ዘሎ ሃዋሁ ዝምልሾ እዩ። ህዉጽ ውሳነን ተግባርን ኔቶ ኣብ ሊብያን ህዝባን ኣኸቲልዎ ዘሎ ኣሰቃቒ ዕንወትን ህልቂትን መግለጺ ክርከበሉ ይክእልን። ንጥሩፋትን ማፍያታትን ኣዋዲድዎ ዘሎ ድኻ ፈርታይል ባይታን ዞባውን ዓለማውን ሓደገኛ ኣመታቱን ከኣ ካብ ማንም ዝተሰወረ ኣይኮነን። ሓቂ እዩ። ከም ኣብ ኩሉ ካልእ ቅልውላዋት ኣፍሪቃ፣ ሶማል፣ ደቡብ ሱዳን ወዘተ፣ ብተቐያየርቲ ፍሉያት ልኡኻት ወይ ኤንቮይስ ሕቡራት ሃገራት ነቲ ተፈጢሩ ዘሎ ቅልውላው ንምምሕዳር ክካየድ ዝጸንሐ ሃቐነ ኣሎ። የግዳስ ውጽኢት ኮነ ተስፋ ኣይተረኽቦን። ዘቤታውያንን ግዳማውያንን ሓላለኽቲ ብዙሓት ኣብ ርእሲ ምዃኖም፣ ተፈጢሩሎም ዘሎ ድዃ ባይታን ዝግበረሎም ጉልባብን ክሳብ ዘይተኣልየ፣ ኩነታት ሊብያ ኮነ ጉዳይ ፍልሰት ወይ ባርነት 21 ክፍለ ዘመን መፍትሒ ክርከቦ ኣይኮነን። ሳዕቤን ወይ ውጽኢት ናይ ሓደ ዓቢ ጌጋ ንዝኾና መንግስታት ሊብያ ምሕማይ እምበኣር፣ ኣሽካዕላልን ህድማ ንቕድሚትን ጥራይ እዩ። ሰለስተ፣ ዘይቅዱስ ኪዳን ነጋዶ ፍልሰትን ሕቡእ ፖለቲካዊ ዛዕባን። ኣቐዲሙ ከም እተጠቕሰ፣ ኣብ ጉዳይ ፍልሰትን ስደተኛታትን መንግስታትን ፖለቲካዊ ሓይልታትን ኣውሮጳ ካብ ካልኦት ንላዕሊ ተሓለቕቲ ሰብኣዊ መሰላትን ሓለይቲ ስደተኛታትን መሲሎም ይቐርቡ እዮም። እዚ ምድንጋጽ ዝመስል ኣቀራርባ እዚ ኣብ ምትብባዕ ስደትን ፍልሰትን ኣበርክቶ ይጸንሖን ክበሃል ኣይከኣልን። መንቀሊኡ ግን ሕሉፍ ርህራሀን ቡቕባቐን ኢልካ ክእመን ይከኣል ዶ? በየናይ መጎት? ከምኡ እንተዘይኮይኑ፣ ሃገራት ኣውሮጳ ምስ ፍልሰትን ስደተኛታትን ዘላፍነን ዛዕባ እንታይ እዩ? ኩነተ ህላወን ኣውሮጳን ዓለማዊ ክውንነትን ዘጉህዶ ዘሎ ሓቅታት ኣብ ግምት ምእታው ነቲ ጉዳይ ኣስፊሕካ ንምርኣይ ሓጋዚ እዩ። ኣህጉር ኣውሮጳ ኣብዚ እዋን እዚ ዓሚቑን በዓል ብዙሕ ቀጸላታት ቁጠባውን ፖለቲካውን ግድላት ጸይሩ ዝኸይድ ዘሎ ኣህጉር እዩ። ኣውሮጳዊ ሕብረት EU ዝበሃል ገንዘባዊ ሕብረት ምስ ናይቲ ንምዕቃቡ ክግበር ዝጸንሐ ጽዑቕ ክንክን ሕጅን ንመጻእን ዝምእምኦ ቫያብል ሕብረት ከም ዘይኮነ እናተጋህደ መጺኡ እዩ። ናይ ብሪጣንያ ውሳነ ብረክሲትን ኣብ ሓያሎ ካልኦት ፖለቲካዊ ምንቅስቓስ ዘሎ ካብቲ ሕብረት ናይ ምውጻእ ድሌታትን ካብቲ ጉሉሕ መርኣያታቱ እዩ። ብመንጽር ቁጠባዊ ዕብየት፣ ህልው ኩነት ኣውሮጳ ምስ ናይ ካብ ሃገር ናብ ሃገር ዘሎ ተዛማዲ ፍልልያት ብሓፈሻ ትስፍው ኣይኮነን። ኣብ ሽቕለት ኣልቦነት ዘሎ ስታቲስቲክስን መጻኢ ምዕባሌታቱን ዘሰክፍ፣ 2 ሚእታዊት ናይ ኢጣልያ ምሩቓት ኮለጃት ዕድል ሽቕለት ዘይብሎም ምዃኖም ከም ኣብነት ክጥቀስ ይከኣል። ብመንጽር ህልው ቁጠባዊ ብድሆ ኣውሮጳ፣ ናይ ቻይናን ሩስያን ህንድን ካልኦትን ኢንዱስትርያዊ ምዕባለን ኣፍራይነትን ፍርያትን ዝህልዎ ዓብላሊ ተወዳዳርነት፣ ንናይ ኣውሮጳ ኢንዱስትርን ፍርያትን ፈጢርዎ ዘሎ ግሁድ ብድሆ፣ ንመጻኢ ከኸትሎ ዝኽእል ኣሉታዊ ጽልዋ ክግመት ዝከኣል ጥራይ ዘይኮነ፣ ዘይተርፍ ሓቀኛ ስግኣት እዩ። ገለ ትንበያታት ኣብ 2050 ዓመተ ምህረት ኣባል ጉጅለ ሸውዓተ እትኸውን ኣውሮጳዊት ሃገር ከም ዘይትህሉ ይግምቱ። ናይ ኣውሮጳ ዲሞግራፊያዊ ብድሆታት እውን ካልእ ኣተሓሳሳቢ ጉዳይ እዮም። ብመንጽር ናይቲ እናንቆልቆለ ትሕቲ 0 ሚእታዊት ዝኸይድ ዘሎ ዕብየት ብዝሒ ህዝቢ፣ ፖፑሌሽን ግሮውዝ፣ ኣብ መጻኢ 10 ወይ 20 ዓመታት ክህሉ ዝኽእል ስታቲስቲካዊ ሲናርዮታት እውን ክውን መጻኢ ሽግር እዩ። ኣውሮጳውያን ኣውራ ድማ ኣርካናት ኣውሮጳ ነዚ ሓደጋ እዚ ኣጸቢቖም ይግንዘብዎ እዮም። ነዚ ሓደጋ እዚ ኣጸቢቖም ይግንዘብዎ እዮም። በዚ ድማ እዮም ናብቲ ሕሱር ዓያይ ጉልበት ኮነ ዝርካቡ ሞያውን ክኢላውን ፕሮፌሽናል ኤንድ ስኪልድ ጸጋታት ሰብ ኣፍሪቃ ከቋምቱ ዝረኣዩ። ኣብዚ ጉዳይ እዚ ንፖለቲካዊ ሃልኪ ናይ ተቃወምትን ተደናገጽትን ስደተኛታት ኣቀራርባ እኳ እንተሎ፣ ንዝኾነ የዋህ ከደናገር ዝኽእል ኣይኮነን። ኣርካናት ወደብቲ ተቃወምቲ ብዘይካ ውሕዳት ሰልፍታት ጥሩፍ የማንነት ዝበዝሑ ንፍልሰት ከም መጋደዲ መጻኢ ቁጠባን ማሕበራውን ባህላውን ብድሆታት ኣውሮጳ ዝርእይዎ እዮም። ኣርካናት ወደብቲ ደገፍቲ ድማ በንጻሩ ንፍልሰት ከም መቃለሊ መጻኢ ቁጠባውን ማሕበራውን ባህላውን ብድሆታት ኣውሮጳ ዝጥምትዎ እዮም። እቲ ሓደ ጽቡቕ፣ እቲ ሓደ ሕማቕ፣ እቶም ሓደ ለዋሃት፣ እቶም ካልኦት ድማ ጨካናት ኣይኮኑን። ክልቲኣቶም ወገናት ብሓልዮትን ዘይሓልዮትን ተደሪኾም ዘይኮነ ኣለዎም ክበሃል ኣይከኣልን። እዚ ዝተጠቕሰ ብጋህዲ ዘይዝረበሉ ፖለቲካዊ ዛዕባን ድሌታትን እምበኣር፣ ምስ ነጋዶ ፍልሰት ዘይቅዱስ ኪዳን መስሪቱ ሓደ ካብ ሰሓብቲ ረቋሒታት ፍልሰትን ስደትን ኮይኑ ዘሎ እዩ። ኣርባዕተ፣ ውርደትን ጊላነትን ከብቅዕ። እዚ ብዝተፈላለየ ደራኽን ሰሓብን ጠንቅታትን ከምኡውን ንዕኡ ዘሳሲ ዘሎ ፖለቲካዊ ዛዕባ ኣብ ዝለዓለ ጥርዙ በጺሑ ዝርከብ ኣህጉራዊ ገበን ኣንጻር ደቂ ሰብ ዕላምኡ ንምስዋር ዝግበረሉ ኣደናጋርን ጽዑቕን ዘመተን ዓብላኹ ፕሮፓጋንዳን ብዘየገድስ፣ ሓደ ካብ ናይ ዘመንና ኣሰቃቒ ሰብኣዊ ግህሰት ኮይኑ ስለ ዘሎ፣ ማሕበረሰብ ዓለም ክብረት ደቂ ሰብ፣ ቅሳነትን ርግኣትን ህዝብታት ንምርግጋጽ ህጹጽ ፍታሕ ክረኽብሉ ዘለዎ እዋናዊ ግድል ዓለምና እዩ። ሓቂ እዩ፣ ኣህጉራዊ ማሕበረሰብ ኮነ ሃገራት ብውልቅን ብሓባርን ነዚ ገበናት እዚ ንምግታእ ዘካይድኦ ፈተነ ኣይተሳእነን። እንተኾነ፣ እቶም ብድሕርዚ ዝተራቐቐ ገበን እዚ ዘለዉ ቀንዲ ተዋሳእትን ዛዕባታቶምን ክሳብ ዘይተነጸረ፣ ብቐሊሉ ክፍታሕ ዘይክእል ዝተሓላለኸ ጸገም እዩ። እዚ ዓለማዊ ግድል እዚ ሱር በተኽ ፍታሕ ክርከቦ ኸኣ ሕጋዊ፣ ቁሉዕን ናጻን መርመራን ይጠልብ። ቀንዲ ተጠቀምትን ረባሕትን ናይዚ ውዱብ ኣህጉራዊ ገበን መን ምዃኖም ንምፍላጥ ከቢድ ምርምር እውን ዝሓትት ኣይኮነን። ኤርትራ፣ እዚ ዘይቅዱስ ኪዳን ፖለቲካዊ ዛዕባን ነጋዶ ፍልሰትን ኣኽቢዱ ዝጸለዋ ሃገር እያ። ኣይተዓወትን ደኣ እምበር፣ ገለ ፖለቲካውን ህዝቢ ኤርትራ ንምጽዓድ፣ እንተተኻኢሉ እውን ኣብ ግዳም መጋበርያ ዝኾኑ ዜጋታት ወዲብካ፣ ኣብ ኤርትራ ናይ ስርዓት ለውጢ ንምምጻእ፣ ኤርትራውያን መንእሰያት ሃገሮም ለቒቖም ናብ ስደት ከቕንዑ፣ ኣደንቋሪ ናይ ምስይጣን ዘመተ ዘሰነዮ ዝተወሃሃደን ሓያል ጻዕርን ከካይዱ ጸኒሖም እዮም። ካብዚ ብምብጋስ ኤርትራ፣ እቲ ኣብ ልዕሊኣን ካልኦትን ዝፍጸም ዘሎ ገበን ፍልሰትን ንግድ ደቂ ኣዳምን ንምግታእ ብቕልጡፍ ስጉምቲ ክውሰድ ብተደጋጋሚ ክትምሕጸን ጸኒሓ ኣላ። ፕሬዚደንት ኢሳያስ ኣፈወርቂ ካብ ቅድሚ 5 ዓመታት ጀሚሩ ናብ ዋና ጸሓፊ ሕቡራት ሃገራት ደጋጊሙ ምሕጽንታ ብምልኣኽ፣ ነዚ ጉዳይ እዚ ዘጻሪ፣ ሕጋዊ ተሓታትነትን ንጹር ሓላፍነትን ዘለዎ መርማሪ ኣካል ብደረጃ ሕቡራት ሃገራት ክቐውም ጻውዒት ከቕርብ ምጽንሑ ኣይርሳዕን። ኣብ መወዳእታ፣ ኩሉ ብመሰልን ክብረትን ደቂ ሰብ፣ ብርግኣትን ራህዋን ህዝብታት ዓለምና ዝግደስ ሕልና ዘለዎ ወገን እውን፣ ነዚ ስቓይ ግዳያት ዘናውሕ ዘሎ ገበን ንምግታእ እጃሙ ከበርክት ሓላፍነትን ግዴታን ኣለዎ። ኣብ መወዳእታ፣ እቲ ሕቶ ብቐንዱ ናይቶም ግዳያት ጊላነትን ውርደትን ዝኾኑ ዘለዉ ደቂ ኣዳም ናይ ሓዋሩ ፍታሕ እዩ። ኣብ ሃገሮም ምስ ቤተሰቦም ምስ ስድርኦም ምንባር መተካእታ ዘይርከቦ ምርጫ ብምዃኑ ድማ፣ ሓቀኛ ፍታሕ ዝድለ እንተኾይኑ፣ ብኸመይ ንዝብል ሕቶ ግብራዊ መልሲ ምሃብ የድሊ። እቲ ፍታሕ ቀሊልን ዘይተሓላለኸን እዩ። ሰባትን ህዝብታትን ኣፍሪቃ ኣብ ቤቶም ምእንቲ ክቐስኑ፣ ዝምታ ማለት ሉቲንግ ጸጋታት ኣፍሪቃን ቅልውላዋት ምስዋርን ዘይሕጋዊ ምትእትታውን፣ ከምኡ እውን ከምዚ ብልዕሊ ኤርትራ ክፍጸም ዝጸንሐ ፖለቲካዊ ድርኺት ዘለዎ ሸርሕታትን ደው ክብል ይግባእ። እዚ መሰረታዊ ጠንቂ ክፍታሕ እንተኽኢሉ ድማ እዩ ገበናት ፍልሰትን ስደትን ባይታ ዝሕረሞ።